ሕራይ እምበር ኮምፒውተርና ኣብ ንጥቀመላ እዋን ብዙሕ ግዜ ዊንዶው ከፊትና ኢና ንሰርሕ ንኣብነት እዛ ንሪኣ ዘለና ናይ ዶክመንትስ ፎልደር ሓንቲ ዊንዶው እያ ማለት እዩ ሕጂ እታ ዊንዶው ኢልና ንፅዋዓ ዘለና ክሪአኩም እየ ከምዚ ኣብዚ ስእሊ ንዕዘቦ ዘለና እቲ ላዕለዋይ ክፋል ኣብዚ ንሪኦ ዘለና ፀሊም ስክሪን ኩሉ እቲ ታይትል ባር ኢልና ንፅውዖ እዩ ተረዲኣትና ታይትል ባር ኢልና ንፅውዖ እዩ after title bar ዝተወሰና icons ይረአያና ኣለዋ ዘን icons እዚኣተን quick access toolbar ተባሂላ ትፅዋዕ ማለት እዩ ክንውስኸለን ንኽእሊና ክጎድል ከዓ ይኽእል ማለት እዩ ብድሕሪ ዛ ታይትል ባር ዘላ ካልእ ባር ኣላ ነዋሕ ባር ኮይና ፋይል ሆም ሼር ቪው ገለገለ ዝመፃ ኩሉ ግዜ እዚኣ ኸ እንታይ ኢልና ንፅዋዓ ሪበን ሜኑ ታብስ ኢልና ንፅዋዓ እያ ማለት እዩ ተረዲኣትና ኣላ ሜኑ ታብስ ኢልና ንፅዋዓ ማለት እዩ ቀፂልና ኣብዚ ዝተፈላለየ ነገራት ሒዛ ዘላ ድማ እዚኣ እታ ሪበን ሜኑ ኢልና ንፅዋዓ ሪበን እንድሕር ዳ ኢልና ኣብዚ እዚኣ ማለት እዩ ዝኩሉ ዝሒዝዎ ዘሎ ዝኩሉ ኮንቴነር እዚኣ ሒዛቶ ዘላ ሪበን ሜኑ ኢልና ንፅዋዓ ብድሕሪኡ ኣብዚኣ እንታይ ትረአየና ኣላ ባክ ፎርወርድ ኣፕ ሽዑ ሓደ ኣድረስ ባር ኣብዚ ይረአየና ኣሎ ማለት እዩ እዚኣ ኩላ እዚኣ ከምዚ ኢላ ነዋሕ ትረአየና ዘላ ክፋል ናይታ ዊንዶው ድማ እንታይ ተባሂላ ትፅዋዕ ኣድረስ ባር ተባሂላ ትፅዋዕ ማለት እዩ ተረዲኣትና ኣላ ኣድረስ ባር ኢልና ንፅዋዓ ብድሕሪኡ ኣብዚ ናይ ናቪጌሽን ኣሎ ናብ ዝተፈላለየ ቦታታት ክንከይድ እንድሕር ዳኣ ኮይና ናብ ዝተፈላለየ ፎልደርስ ላይብረሪስ ክንኣቱ እንድሕር ዳኣ ኮይና እዚኣ ድማ እዚኣ ኩላ ናቪጌሽን ፔን ተባሂላ ትፅዋዕ ማለት እዩ ናቪጌሽን ፔን ኣብዛ ላዕሊ ዝተወሰና ሜኑ ኣለዋ እዚአን ከዓ ኩዊክ ኣክሰስ ኤሪያ ኢልና ንፅውዖ ቦታ እዩ ማለት እዩ እዚ ኩዊክ ኣክሰስ ኤሪያ ተባሂሉ ይፅዋዕ ማለት እዩ ብድሕሪኡ ኣብዚ ፒን ቱ ኩዊክ ኣክሰስ ዝብል ኣለና ኣብዚ እዚኣ እታ ኩዊክ ኣክሰስ ቱልባር ተባሂላ ትፅዋዕ ቀፂልና በዚ የማናይ ወገን ምስከድና ኣብዚ እዚኣ ንሪኣ ዘለና ሚኒማይዝ ባተን ትበሃል ጎና ዘላ ማክሲማይዝ ባተን ትበሃል እዚኣ ኤክስ ከዓ ኩሉ ግዜ ክሎዝ ትበሃል ማለት እዩ እዚኣ ሚኒማይዝ ንሕዳ ፀቂጥና ነዛ ዊንዶው እዚ ኣብዚ ታስክ ባር ኮፍ ኣቢላትና ትፀንሕ ማለት እዩ ማክሲማይዝ እንድሕር ጌርና ነዚ ዊንዶው እዚ የዕብየልና ማለት እዩ ክሎዝ እንድሕር ጌርና እዚኣ ኤክስ እንድሕር ኢና ከዓ መዕፀዊት ማለት እዩ መጥፊኢት ማለት እዩ ድሕሪ እዚኣ ኩዌሽን ማርክ ትረአየና ዘላ እዚኣ ኩዌሽን ማርክ እንድሕር ኢኹም ኩሉ ግዜ ሄልፕ ማለት እዩ ቅድሚ ሕጂ ተማሂርና ኣለና ሄልፕ ማለት እዩ ኣብዚ ሽዑ ካልእ እንታይ ኣላትና ናይ ሰርች ንገብርላ ቦታ ኣላ እዚኣ ኸ ሰርች ቦክስ ተባሂላ ትፅዋዕ ማለት እዩ ካልእ ኣብዚኣ ኣፕ ኣሮ ኣላትና እዛ ኣፕ ኣሮ ከዓኒ እዛ ሪበን ቪው ቶግል ኢልና ንፅዋዓ ሪበን ቪው ቶግል ነዚ ሪበን እዚ ሃይድ ክትገብሮ ትኽእል ከተምፅኦ እንድሕደሊኻ ከዓኒ በዚኣ ትጥቀም ማለት እዩ ካልእ ኣብዚ ንሪኦ እተን ናይ ቪውን ማለት እዩ እዚ ዘሎ ኮንተንትናሲ ብኸመይ ዓይነት ቪው ክረአየልና ንደሊ ብሊስት ቪው ምስ ዲቴይልስ ክረአየልና እንድሕደሊና ኣብዚ ዘለና ብላርጅ ኣይኮን ክረአየልና እንድሕደሊና ኸ ኣብዚ ክንሪኦ ንኽእል ኢና ማለት እዩ ሕጂ ዘን ዝተምሃርናየን ኣብ ዊንዶው ከሪአኩም እየ ሕራይ እዚኣ ሕጂ ሓንቲ ዊንዶው እያ ማለት እዩ ኣብዛ ዊንዶው እዚኣ ኢና ክንዛረብ ፀኒሕና ንኣብነት እዚኣ ክሎዝ ዝበልናያ እዛ ቀያሕ እዛ ኤክስ ኣላ እዚኣ ትሪእዋ ኣለኹም ሕጂ ማክሲማይዝ ኮይኑ ስለ ዘሎ እዚ ዊንዶው እዚ ዓብዪ ስለ ዘሎ ናይ ሪስቶር ባተን ትበሃል እዚኣ እንድሕር ዳ ሪስቶር ጌርያ ሪኢኹማ ንኢሳ ኣላ ማለት እዩ ንኢሳ ኣላ ማለት እዩ እዚኣ ማክሲማይዝ ከምዚኣ እንድሕር መፅያትልኩም ከዓኒ ትዕቢዋ ማለት እዩ ሕጂ ነንእሳ ንዕብያ ማለት እዩ እዚኣ ኸ ሚኒማይዝ እንድሕር ዳ ጌርያ ሪኢኹም ኣለኹም ኣበይ ከይዳ ኣላ ኣብዚ ሚኒማይዝ ኮይና ኣላ ማለት እዩ ክኸፍታ እንድሕር ደልያ ኸ ኣብዚ ወለያ ኸ ይኸፍታ ማለት እዩ እዚኣ ኣብዚኣ ዘላ ሪበን ቪው ቶግል ዝበልናያ ትሪእዎ ኣለኹም ነቲ ሪበን ዳ ክትገብሮ እያ ሃይድ ትገብሮላ ነቲ ሪበን ኤክስፓንድ ክትገብሮ ከዓ ክተምፅኦ ትኽእል እያ ኮላፕስ ትገብሮ ክትዝርግሖ ከዓ ትኽእል ማለት እዩ እዚኣ እታ ናይ ሰርች ዝበልናያ እዚ ብምሉእ እቲ ኣድረስ ባር ዝበልናዮ እዩ እዚ ኣፕ ኣለና ኣብዚ ከዓ ባክ ኣለና ማለት እዩ እዚኣ እታ ኩዊክ ኣክሰስ ቱልባር ዝበልናያ ኣብዚ ዘለዋኹም ሕጂ ዝተፈላለያ ባተንስ ኣለዋ ንኣብነት በዚ ክሎዝ ኣለካ እንድሕደሊኻ ከዓ ኣብዚ ኣይኮን ክሊክ ጌርካ ከዓ ሪስቶር ክትገብራ ትኽእል ኢኻ ሚኒማይዝ ክትገብራ ትኽእል ሙቭ ሳይዝ ማክሲማይዝ ክሎዝ ዝብል ኣለካ ማለት እዩ ካልእ ኣብዚ ትሪእዎ ኣለኹም ፕሮፐርቲስ ባተንስ ኣሎ ኣብዚኣ እንድሕር ኣሮ ኣቲኹም ከዓኒ ዝተፈላለየ ካልእ ዓይነት ባተንስ ከዓ ኣብዚ ከተምፅኡ ትኽእሉ ኢኹም ማለት እዩ
كم زين هرجينا تريان ناي رينيم باتن أم زمزيني علنا ناي أندو باتن تمت تخليها ناي ريدو باتن تمت ناي دليت تجيب زلاتكم ده دليها خا أبستاتون كتر خبايا خا مالتي أو كال عينة ويندوز إكسبلورر هجي زي أخو لا زي أنا واحد زي خاني تا تايتل بار نبلا زي سبيسي لكم على عبي كم زل خيات حبرك مالتي هجي نعملت أب دوكمنتس ندهر آتيري هما دوكمنتس بلالو تايتل بار ناتي مالتي ندهر دا ميوزيك آتي خا تايتل بار تاي بلالو ميوزيك بلالو مالتي هجي زي تايتل بار لنا نصوع زي أبزراني خا تا كليك أكسس تول بار زبلنا مالتي زي انتن مينو زبلناينين زياتن تن مينو مسبلناين هجين افتنا ناتن ريبن ناتن تحستو حيزي زمزع مالتي افيو نهر صايد كاناتو تحستو لو تريبن افشير نهر صايد كاناتو تحستو لو ابهم نهر صايد كاناتو تحستو لو فايل نهر صايد كاخا كال مينو يمزع كمالتي تردياتكم هجي زي اخا زي اخو لاخا تريبن يلنا دصوعنايا زي انتن كويك اكسس تول بار زبلناينين زي أخو لخاطة نافيجيشن بين إلنا دصوعنا مالتي نابستفل عليه بوتاتات نهدا كيد نابستفل عليه فولدرات نهدا لايبريز كيد نهدا دلينا كم زنا قبرنا إنا نخيطنا وهارد ديسكنا هنأتون نهدا لنا نا فيديوز بيكتشرز نابلنا نابستفل عليه نافيجيت نقبر لا زي مالتي قال بزي تتريتنا زي فولدر تفيو نهدا كيرو لنا أبزخا أخلت نقرات اللوانا تريوانا لهم لارج ايكون كيروت خليها تلليها خاني بالديتيلز فيو كيروت خليها مالتي لدليها خا بز فيو اتي خا نابدليت كحت لوطوت خليها تصقم يقول مالتي هجي زياتا تيبيكال ويندو إلنا نصوع مالتي هجي دهرجي ويندو ندحريلنا انتي مخانو تفولت وقت كل لكم مالتي زخونه بروجرام كخفت كله عمنا يبعلو ويندو يزخفت هجي زيات مثل بزعبا ويندو زخونه ويندو ناب زدلنا يا أبوتا كننقصاصو نخلينا وزين أبز ديسكتوبنا مالتي جي فايل اكسبلورر مود نرايو زي حجي حانتي ويندو يا زا ويندو زي أبز تايتل بار كليك جيره دراج جيره نلعل نهد أو سيديات ريوالهم تقول سكرين ملكت بوكم مالون هفني هما ماكسيمايز تخون مالتي تملئ نفتو بوتا مالتي بتمساسالي أفت تايتل بار كليك جيركم دراج جيركم ندهر سحيبكم عاوتيكم ما خاني نافت زنبرتو سايز تملس مالتي كون بتمساسالي اب كله كورنا نايتا ويندو دماني كم زمصا ارو ኣለዋ እጅበተን አሮ ተጠቂምኩም ከ ሳይዝ ናይት ዊንዶው ክትስخو ተንስዎኻ ትኽእሉ ኢኹም ማለት እዩ ተረዳዲና ኣለና ዝኻኒ ሓደ ካብቲ ጥቕምታት እዩ ማለት እዩ ካል ኣብዝን ርኤን ዘለና ሰለስተ ባተን ኣለዋ እዘን ሰለስተ ባተን እዚኣ ሚኒማይዝ ትበሃል ክሊክ ተገርና ናብ ስታስክባር ሚኒማይዝ ትገብርና ነቲ ዊንዶው ክንውልዑ እንድሕደሊና ኻ መሊስና ክሊክ ገርና ንውልዑ እዚኣ ማክሲማይዝ ያ ተዕቤልና ነቲ ስክሪን እዚኣ ኻ ንሪኣ ዘለና ኻ ሪስቶር ትበሃል ናፍቲ ዝነበሮ ሳይዝ ትመልሰና እዚኣ ኻ ክሎዝ ትበሃል ማለት እዩ መዕፀው እያ እዚኣ ዝኾነ ነገር ንኣብነት ካልኩሌተር ወሊዐ እንድሕር ዳኣ ክዓፅዎ ደልየ the same thing ኣብዚ ኤክስ ኣለኒ ማለት ተንባትንስ ኣብ ብዙሕ ዊንዶውስ ስለ ዘለዋ ኣብዚ ክትዓፅዋ ትኽእሉ ኢኹም ማለት እዩ ተረዳእትና እንጂ ከምዚ እናገበርና እቲ ናትና ዊንዶው ናብ ዝደለናዮ ኣንፈት ከነንቀሳቕሶ ንኽእል ኢና ማለት ከምዚ ጌርና እንድሕር ዳኣ ሙሉእ መሊእና ኻኒ ትሪእዎ ኣለኹም ሙሉእ ሳይዝ መሊኣቶ ኣላ ክሳብ ጫፍ ማለት እዩ ከምዚ ጌርና ኻ ናብቲ ዝነበረቶ ንመልሳ ኣብዚ ዳብል ክሊክ እንድሕር ገይረ ኣብቲ ታይትል ባር ከዓ ናብቲ ዝነበረቶ ሙሉእ ስክሪን ትኸይድ ዳብል ክሊክ ተገይረ ከዓ ናብቲ ዝነበሮ ሳይዝ ከዓ ይመፀልና ማለት እዩ ካልእ ኣብዚ ከነስተውዕሎ ዘለና ስክሮል ባርስ ኣለዋና ኣብዚ ሓንቲ ስክሮል ባር ከምኡውን እቲ ናትና ኮንተንት እንድሕር ዳኣ ብዙሕ ኮይኑ ከዓኒ ዝተፈላለየ በዝጎን እውን ዝመፅእ ስክሮል ባርስ ኣሎ ማለት እዩ ተረዲኩም በዚ ኸ ትሪእዎ ኣለኹም ሕጂ ብዙሕ ኮንተንት እንድሕር ኣለና ኮይኑ በዚ ኸ ስክሮል ባር ይመፅእ ማለት እዩ እዚ እንድሕር ዳኣ ንኢስናዮ ከዓኒ ከምዚ ጌርና ክንጭብጦ ንኽእል ኢና ከምዚ ጌርና እውን ክንዝርግሖ ንኽእል ኢና ማክሲማይዝ ክንገብሮ ንኽእል ኢና ሚኒማይዝ ክንገብሮ ክሎዝ ክንገብሮ ንኽእል ኢና ማለት እዩ ተሳሊ ክልተ ዊንዶው እንድሕር ዳኣ ከፊትና ኸ ከመይ ጌርና ሳይድ ባይ ሳይድ ክንሰርሓሉ ንኽእል ድማ ኸሪአኩም ሕጂ እዚኣ ሬዋ ሓንቲ ዊንዶው ከፊት ኣለኹ ቤስት ኮድስ እትብል ፎልደር ይሰርሓላ ኣለኹ ኣብዚ ኸ ኣቲ ኸዓኒ ዲስ ፒሲ ኢለ ኣብዚ ኸ ንሰርሕ ኣለና ማለት እዩ እዚአን ክልቲአን ሳይድ ባይ ሳይድ እንድሕር ዳኣ ክረአየን ደልየ ብቐሊሉ እንታይ ከገብር እኽእል እየ ማለት እዩ ኣብዚ ታስክ ባር ኣብዚ ነፃ ዝኾነ ራይት ክሊክ ክገብር እሞ ኣብዚ ሾው ዊንዶውስ ሳይድ ባይ ሳይድ ትብል ኦፕሽን ኣላትን እዚኣ ንፃውጣ
اوكي تريو لهم ابز ان ايسو مصيو له سايد باي سايد سريعو له ግን ان ايسو امصينا له ማለት ያ ብዙሕ ዊንዶውስ እንድሕር ከፊት ካለኻ ኣዝዩ ኣገዳሲ